ጥዕና ይሃበለይ ክቡራት ተኸታተልቲ እዚ ብፊደል ቲቪ እናተዳለወ ዝቐርብ ንህልው ኩነታት ዝደስስ መደብ እዩ። ፕሬዚደንት ዶናልድ ትራምፕ ኣብቲ ትሩዝ ሶሻል ዝተሰመየ ባዕሉ ዝውንኖ ማሕበራዊ መራኸቢ ንነባር ፕሬዚደንት ባራክ ኦባማን በዓልቲ ቤቱ ሚሸል ኦባማን ዝጸርበስ ምስ እንስሳታት ወይ ኣህባይ ዘመሳስልን ዓየታዊ ቪድዮ ድሕሪ ምልቃቑ ኣብ ውሽጢ ኣሜሪካ ዓብዪ ፖለቲካዊ ዕግርግር ተፈጢሩ ይርከብ። እቲ 60 ሰከንድ ዝነውሓቲ ቪድዮ ንባራክ ኦባማን ሚሸል ኦባማን ምስ ህበይ ዘመሳስል ስእላዊ ትሕዝቶ ዝሓዘ ኮይኑ ከምኡውን ካልኦት ላዕለዎት ኣባላት ዴሞክራቲክ ፓርቲ ከም ምክትል ፕሬዚደንት ኦባማ ነበር ሂላሪ ክሊንተንን ፕሬዚደንት ጆ ባይደንን ከምኡውን ኣመሓዳሪ ከተማ ኒውዮርክ ዞራን ማምዳንን ኣብቲ ቪድዮ ብዝተፈላለዩ እንስሳታት ተመሲሎም ቀሪቦም ኣለዉ። እቲ ዓሌታዊ ምዃኑ ዝንገረሉ ዘሎ ቪድዮ ካብ ተቐናቐንቲ ሰልፍታት ጥራይ ዘይኮነ ካብ ውሽጢ ሰልፊ ሪፓብሊካን እውን ሓያል ተቃውሞን ነቐፌታን ኣስልዎ ኣሎ። ናይ ደቡብ ካሮላይና ሪፓብሊካን ሴኔተር ዝኾነ ቲም ስኮት እቲ ዝተራእየ ተግባር ብሓቂ ዘሕዝን ምዃኑ ካብ ዋይት ሃውስ ከም ዝበለ ዓሌታዊ ተግባር ክወፅእ ትፅቢት ከም ዘይነበሮን ገሊጹ። ናይ ኒውዮርክ ሪፓብሊካን ሴኔተር ማይክ ሎውረር ብወገኑ እቲ ተግባር ጸያፍን ይቕሬታ ዘይበሃሎን ዓሌታውን ምዃኑ ብትሪ ኮኒኑ። ከምኡውን ናይ ዩታ ሪፓብሊካን ሴኔተር ጃን ካርቲስ እቲ ተግባር ብማንም ተኣምር ክግበር ዘይግባእ ጽዩፍ ስራሕ ክብል ነቲ ቪድዮ ኮኒኑ። ብኻልእ ሸነኽ ገዛ ክፍለ ሃገር ካሊፎርንያ ጋቪን ኒውሰም ብወገኑ ነፍሲ ወከፍ ኣባል ሪፓብሊካን ነዚ ተግባር እዚ ብወግኢ ክኾነና ይግባእ ብምባል ጻዊዕቱ ኣቐይቡ። እዚ ተቃውሞ ሲዒቡ ቤት ጽሕፈት ኣሜሪካ ዋይት ሃውስ መገዲ ወሃቢት ቃል ኣቢሉ እቲ ቪድዮ ብጌጋ ዝተለጠፈ ምዃኑን ካብ ገጻት ማሕበራዊ ሚድያ ድማ ተመስተኣልየን ኣፍሊጡ። ብዙሓት ተጣበቕቲ ሰብኣዊ መሰላትን ፖለቲከኛታትን ፕሬዚደንት ትራምፕ ካብ ስልጣን ክወርድ ክሳብ ምሕታት በፂሖም ኣለዉ። እዚ ፍጻመ እዚ ነቲ ትራምፕ ቅድሚ ሕጂ እውን ኣብ ልዕሊ ፕሬዚደንት ነበር ኦባማ ካብ ኣሜሪካ ኣይተወለደን ብምባል ዘካይዶ ዝነበረ ወፍሪ ዘዘኻኽር ምዃኑ ተንተንቲ ይገልጹ። ክሳብዛ ሰዓት እዚኣ ፕሬዚደንት ኣሜሪካ ነበር ባራክ ኦባማ ነቲ ቪድዮ ኣመልኪቱ ብወግዒ ዝሃቦ ምላሽ እኳ እንተዘየለ እዚ ጉዳይ እዚ ኣብ መላእ ኣሜሪካ ዓብዪ ኣርእስቲ ዜና ኮይኑ ይቕጽል ኣሎ። ትማሊ ኣብ ሞስኮ ኣብ ዝርከብ መንደር ይገዝኡ ብዘይተፈልጡ ዕጡቓት ጥይት ተተኲስዎ ኣብ ኣዝዩ ከቢድ ኩነታት ዝነበረ ምክትል ሓላፊ ወተሃደራዊ ሓበሬታ ሩስያ ዝኾነ ሌተናንት ጀነራል ቭላድሚር ኣሌክሴቭ ድሕሪ ዝተገበረሉ መጥዋሕቲ ካብቲ ዝነበሮ ዕውለት ከም ዝናውሐት ሓቢሩ። እቲ ሌተናንት ጀነራል ትማሊ ዓበይ ምሸት ኣብ መንደር ገዝኡ እንከሎ ብሃንደበት መንነቶም ዘይተፈልጡ ሰባት ኣድራጋ ጥይት ንዝተተኰሰሉ ውንውስዒቱ ናብ ሕልወት ከም ዝኣተወ ክፍለጥ እንከሎ እቶም መጥቃዕቲ ዘውረድሉ ኣካላት ድማ ካብቲ ቦታ ከም ዝተሰወሩ ተገሊጹ። ኣካይም ቅልጡፍ ረድኤት ኣብ ውሕዳት ደቓይቕ ናብቲ ቦታ ፍጻሜ ድሕሪ ምብጻሕ ነቲ ጀነራል ብቕልጡፍ ናብ ሆስፒታል ድሕሪ ምውሳዶም ውሉድ ለይቲ ክራባራቢ ድሕሪ ምሕዳር ኣብ ሰብነቱ 5 ጥይት ከም ዘውፅሉን ሎሚ ንጎ ድማ ዓይኑ ክሰትሕ ብምኽኣሉ ተኣምር ክብሉ ገሊጾም ኣለዉ። ፖሊስ ሩስያን ምዚ መጥቃዕቲ ተተሓሒዞም ዝተጠርጠሩ 2 ሰባት ኣብ ትሕቲ ቃልሲ ጽርቅ ከም ዘተወን መርመራ የካይድ ከም ዘሎን እውን ኣፍሊጡ። ሰለስልጣን ሩስያ ነቲ ጀነራል ንምቕታል ዝተገብረ ፈተነ ዩክሬን ዘዳለወቶ ግብረ ሽበራዊ መጥቃዕቲ እዩ ክብሉ ዩክሬን ድሕሪ ምኽሳሶም ሚኒስትሪ ጉዳያት ወጻኢ ዩክሬን ግን እቲ ክሲ ሙሉእ ብምሉእ ድሕሪ ምንጻግ እስቲ ኣብቲ ጀነራል ዝተፈጸመ መጥቃዕቲ ዝኾነ ይኹን ርክብ ከም ዘይብሎም ገሊጹ ኣሎ። እዚ ኣብ መንጎ ሩስያን ዩክሬንን ዘሎ ሓድሕድ መጥቃዕቲ ኣዝዩ ተጓሂሩሉ ኣብ ዘሎ ወቕቲ ዝተፈጸመ መጥቃዕቲ ኣብ ውሽጢ ሩስያ ንብዙሓት ከም ዘቖጥዐ እዩ ዝግለጽ ዘሎ። ጀነራል ቭላድሚር ኣሌክሴቭ ሓደ ካብ ላዕለዎት መራሕቲ ወተሃደራዊ ስለላ ሩስያ ምዃኑ ይፍለጥ። ክቡራት ተኸታተልቲ ነዚ መደብ እዚ ክሳብ መወዳእታ ምክትታልኩም ኣዝና ነመስግን። ኣብ ቀጻሊ ዝህልወና ትሕዝቶታት ንምክትታል ናብዚ ቻነል እዚ ሳብስክራይብ ክትገብሩ ድማ ብኽብሪ ንዕድም። ከምኡውን ነዚ ትሕዝቶ እዚ ላይክ ሼር ብምግባር ናብ ካልኦት ኣብ ምብጻሕ ክትተሓባበሩና ብትሕትና ንሓትት። ኣብዚ ትሕዝቶ እዚ ብፍላይ ኣብ መደባትና ድማ ብሓፈሻ ዘለኩም ሓሳባት ኣብ ቦታ ኮመንት ርእይቶኹም ክትገድፉልና ከም እትኽእሉ እውን ክንሕበር ንፈቱ። ኣብ ካልእ ትሕዝቶ ክሳብ ንራኸብ ኣብ ዘለናዮ ሰላም።